سلام تخطات ناي channel كمي كان يقوم كمي تخونو سناي كتكون ناي وتر من نيتوي إذا channel إذا وترو وتحساس بانا نخنكير أتمامتانا أكايدانا بيوت كيرنا كابز حجزل لخايو كابز حجزل لخيو نفزل على درجة نخن بس تي أملاخ نخن كوني لس فترنا نخن كون زي حق استفر عليه تحستي زغرب سلازي كم وترو لومون حنتي نخلنا أبقع زي وتنا أستوعبنا كم نخيدن كم نحسبن كتجبرنا تغل أرستي قريب لكم زلوا نايلوم أرستنا كاب مخرطاتنا جاك ما مسراتنا علي بابا ويد ما حدا كابتن عالمنا زخبرو entrepreneurshipن بيليونيرسن زخوني تشايناوي جاك ما أزمت ياخد كون جاك ما بحدا بوتا كمهر كله تايلو نهبيسي يلو نهبي بنانا تغريب كارلو بنانا ገንዘብን ተቀሪብ ካሎ እዚያ 50 ፍራንክ ናይ ስዊስያ እዚያ ካበናናያ ንሓደ ህበይ እንስሳ ማለት እዩ እዚያን ክልተ እንደሪካዮ አይናያን ይመርጥ መስለኩም ገምቱ ህበይ በዘይ ካል ዓለም ነዛ በናናይ ዝመርጥ እንተኾነ ግን እዛ 50 ብውሑዱ I don't know 100 ልዕሊ 100 በናና ክትገዛልካ ትኽእል ኣላ 200 ክትገዛልካ ትኽእል እዛ ክብርቲ እዛ 50 ቅርሺ ስለዚህ ህበይ እንስሳ ስለዝኾነ ነዚያ ይመርጥ ሰብ ግን ጥዑይ ነዚያ ይመርጥ ነይርዎ ሶ ሕጂ ከም ክድብል ከለና ኣነ ዳም ህበይ ዶ ኮይነ ህበይ ዳ እንስሳ እንዲ ክድብል ንኽእልና ነፍሲ ወከፍ ሰብ ድማ ነፍሱ ኣብታ ናይ ህበይ ቦታ ብዙሕ ግዜ ይረኽባዩ ኩልና ካባይ ጀሚርና ብኸመይ ክትብሉ እንዲኹም ግርም ብኸመይ ዝብለባ ኩሉ ግዜ ኣብ ሂወትና ካልእ ንግዶ ፈነትና ይቀርም ካብ ሃገርካ ተሰዲድካ ናብ ምዕቡል ዓለም ስመጻኻ ዝበዛሕካቶም ኣብ ምዕቡል ዘለኹም ብፍላይ ኣብ ኤውሮጳ ድዩ ኣብ ኣሜሪካ ድዩ ኣብ ካልእ ዘለኹም ማለት እዩ ካብ ሃገርካ ተሰዲድካ ምስ መጻኻ ኣብቲ ዓዲ እንታይ ዝመጸካ ገንዘብን በናናን ኦኬ ስራሕን ትምህርትን ስለዚ ቀይርወን እዚአን በናናን ገንዘብን እታ ትምህርቲ መጀመርያ እታ ስራሕ ንብላ ዘለና መጀመርያ በናና ምክንያቱ ቅልጥፍ ኢልካ ገንዘብ ክትረክብ ኢኻ ክዳን ክትገዝእ ኢኻ ገላ ክትገዝእ ኢኻ እታ ትምህርቲ ግን دحريا تمسكا تاغصب سلازي ابت مجمريا كنتاي مصنا مص مسبلنا امريكا دي كندا دي مص مسبلسب دحر سلسوم دحر ورح دي دحر خلطه ورحي اب اوروبا دما ورقات مسوسدسب هر دمدم يزبل نسرح بنصارو اتو ورقات كا كتمهارلو كتعبيلو عدل زبكا بزح نغرات يزلو انتاي كن نغبر اتا ناي شعو سرح رخيكا نتناي صباح كتروخ بزخل عدلات ايتطمتنيها لك كمتا هبي تا ناي شعو بنانات الرأيو زيادة سلازي يفلت نحن عندما أتانا يشعو بنانات الرهنا أتانا يتصبح بزح بنانا هنروح بنخل بزح ساقاتات كنروح بنخل بتمرتي أي الرأي الناني سلازي كل سب أنا نفسي زنوبر كوية مجمري أبزع عد مسمتاخو ورقتين سوسدكو أب برجر كينج زبهال سراح رفي بنيرة very easy so برجر كينج كم ماكدونالد ديو كان براند ناي فاست فود ديو so أو خلقو أو نا صراحة كخلقو أبي يونيفرسيتي كنت أقبلهم نيرهم نخمهار شو أبت مجمريا نساعد أسرع رشي قلتاتي خاطر فلازم تحود يا بسويس أسرع رشي قلت نساعد أسرع رشي كاب حد أسرع دينا بركاسي بزع نقدر كوين يسمعك بزع جزية وني حسب نيرك سرح أنت قلت إلى حنت عمد بزسي تعينت بكينا جزء طبعا كمان كهون خلي بالنيرة thanks God أملاخ مسكن جد بزحط يا سلزم مخاروني نتا سرح قريفة نتمرتي كقص المريزة مخنياتو أبتا سرحتيا دحر عامد دحر حمش عامد دحر عسرت عامد دوموسكا نشتي زوس تتمهير كاجن عز فتات ناتو كويس خلص أجاناتك أبتا مرت ترايقنا يكون نتساقم الزكاة تمرتي يس حركاتي delayed gratification يقولون delayed gratification مالت مستنع كازمة زكاة زكاة أكن دشعو هنقو في الكاترو بتزكاة سنحكا سريحكا عقل غيركا تروح بصقا ينانري زيغنا كله يزري نابنا تمرتي هراي اي تمهاركو نيراي فلطكم كتبل تخليخا رد ريسبكت ونالني حدا سب يونيفرسيتيو مويا ديو حدا نجر مستمهر انت يزقبر تماهيرو كتا انت يزقبر سراح مدلاي هرقف قف يزبل اي تي تماهيرو انجينيرينج دي تماهيرو ميديسين دي تماهيرو electricity دي تماهيرو I don't know I don't care زخونا عينت مستمهرة زبس حسب أبصراحة مدلاي إيو هرقف قف زبل
ስራሕ ግን ኩሉ ግዜ ሰራሕተኛ ይዝገብረካ አሊባባ ወይካ ጃክ ማ ክዛረብ ከሎ ህበይ ብገንዘብን ብባናናን ክምስል ከሎ ንተምሃሮ ክብል ኢሉ ይኮነን ሰባት አከንድናቶም ቢዝነስ ክፈጥሩ ዝጎዩ ናይ ካልኦት ሰራሕተኛታት ንክኾኑ ዝጎዩ ወይ ይበዝሕ ይብል እቲ ፀገም ግን ቢዝነስ ናትካ ተመስሪትካ ኣብ ቀፃል ኣብ ንውሕ ዝበለ ግዜ ኣዝዩ ዓብዪ ዕቤት ናይ ቁጠባ ክትገብር ትኽእል ኢኻ እቲ ኣብ ስራሕ ክትረኽቦ ትኽእል ቁንጣሮ ገንዘብ ማለት እዩ ኣብ ቢዝነስ ዕፅፍታት ናቱ ክትረክብ ትኽእል ኢኻ ብኸመይ እንተኢልና ነስተብለሉ ወርሒ ሰሪሕካ ደሞዝ ምስ ረኸብካ እቲ ገንዘብ መን እዩ ዝወስዶ ናብ መን እዩ ዝኸይድ እቲ ገንዘብ ገዛ ክራይ ንዋና ገዛ ክኸይድ እዩ እስቤዛ ንዋና ድኳን ክኸይድ እዩ ክዳን እንዳ ክዳውንቲ ክኸይድ እዩ ናይ ኢንተርነት እንዳ ኢንተርነት ክኸይድ እዩ ኩላቶም እዞም ገንዘብካ ዝወስድዎ ዘሎ እንታይ እዮም ካምፓኒታት እዮም ቢዝነስስ እዮም ሰራሕተኛ ይኮነን ዝወስዶ ዘሎ ምናልባት ውሑድ ካብኡ ናብ ሰራሕተኛ ዝኾነ ሰራሕተኛ እንተለካ ወይ ገለ ይኸይድ ይኸውን እንታይ ማለት እዩ እቲ ዝተምሃርካሎ ዓውዲ ተጠቂምካ ኩሉ እቲ ተምሃርካሎ ነፍሲ ወከፍና ነፍስና ቦታ ንራእያ ኣብታ ንሕና ተምሃርናላ ብዙሓት ቢዝነስስ ኣለዉ ገለገለ ሰባት ቅድሚ ግዜ ትብዓት ገይሮም ነታ ዝነበረቶም ፍልጠት ሒዞም ኣብ ቢዝነሳት እዮም ኣብ ዝላዕለ ደረጃ በፂሖም ነብሶም ኮይኖም ንዓኺ ስራሕ ይቡኻ ኣለዉ ኣነ እውን ቅድሚ ግዜ ከምኡ እየ ነይረ ታንክስ ጋድ ነዚኣ እውን ምስ ነብሰይን ምስ መፅሓፍትን ተማኺረ መንገደይ ቀይረ ሎሚ ናይ ነፍሰይ ቦስየ ዝእዘኒ የብለይ ዝግበር ኣብዚ ኺድ ዝብለና ኣካል የብለይን ንዓይ ዝኾነኒ ባዕለይ ይውስን ሰዓት 8 ድየ ክትንስእ ሰዓት 12 ናይ ቀትሪ ናተይ ውሳነ እዩ ዝኸውን ስለዚ እንታይ ንማለት እዩ ኩሉ ግዜ ምርጫ ኣለካ ሞያ ምስ ገበርካ ድዩ ምስ ተምሃርካ ድዩ ንሕና ሓንጎልና ባይ ዲፎልት ወይ ከዓ እቲ ናትና ማይንድሰት ሰራሕተኛ ንክንከውን ጥራይ ዝሓስብ እንታይ ማለት እዩ ምስ ተምሃርካ ዲኻ ሓንቲ ነገር ምስ ገበርካ ቀጥታ ስራሕ ክረክብ ኣለኒ ድሕሪኡ ምስቲ ስራሕ ክዓብለኒ ደሞዘይ ክውስኽ ኣለዎ ከማ ጥራይና ንሓስብ ኣብ ዓመትካ ወርሒ ድዩ 3 ሰሙን ድዩ ቫኬሽን ኣለካ ንሳ ድማ እዚኣ ትኸውን እታ ሂወትካ ክጅምር ከለካ ጥዕምትያ ደሞዝ ስለ ዘለካ ድሕሪ 10 ዓመት ድሕሪ 20 ዓመት ድሕሪ 30 ዓመት ምናልባት ድሕሪ 40 ዓመት እቲ ሂወትካ ግን ካብኡ ብዙሕ ኣይፍለኒ ተመሳሳሊ እዩ ብኸመይ ፈሊጥካ ይበሉ እቶም ኣብቲ ስራሕኩም ዘለዉ ደቂ 50 ዓመት ራይዎ they are pretty much the same ካባኻትኩም ምናልባት ቁሩብ ደሞዞም ይውስኽ ኸውን ምናልባት ቁሩብ ናይ ቫኬሽን ግዜኦም ይነውሕ ኸውን but they still have the same mindset ተመሳሳሊ እዮም ምሳኻ ቁሩብ ተመክሮ ኣለዎም ኣብ ስራሕ of course ስለዚ እንታይ ኢና ክንገብር ዝግባአና ጃክማ እንታይ እዩ ዝብለና ዘሎ እቲ ትፈልጦ ሒዝካ እቲ ተመክሮ ናትካ ሒዝካ ኣብ ቢዝነስ እንድሕር ኣቲኻ ንዝተወሰነ ግዜ ክሽገር ኢኻ ምናልባት እዛ በናና እቲ ህበይ ሽዑ ወሲዱ ክበልዓ እዩ ንስኻ ግን ገንዘብ ንኽትረክብ ቅልጥፍ ኢልካ ክትረክብ ትኽእል ኢኻ እቲ ፃዕሪ ግን ኣብ ስራሕ ክንከይድ ከለና እንታይ ኢና ንገብር ንኩ ትንሲና ቆሪስና ክዳንና ቀይርና ሙሉእ ጉልበትና ሙሉእ ሓይልና ሂብና ኢና ክንሰርሕ ንውዕል ክንሕባ ኣይንውዕል ኢና ክንሕባ ንውዕል ተኸይድና ሓደ መዓልቲ ክንስጎግ ኢና ፎር ሹር ትትጎ ሰራሕተኛ ግን ንጎ ትንስዩ ኢቨን ምሸት ክቀራረብ እዩ ዝሓድር ንፅባሕ ዝገብሮ ስራሕ ክሓስብ እዩ ዝሓድር ሶ ሓሲባ ኣስተውዒሉ ኸይዱ ንጎ ኣብ ሰዓቱ መፅዩ ኣብ ስርሑ ኣትዩ ኩሉ ዝከኣሎ 8 ሰዓት ዝበልዎ 9 ሰዓት 10 ሰዓት ይሰርሕ ትትጎ ሰራሕተኛ ፅቡቕ እዩ እውን እዚ ኣዝዩ ፅቡቕ ባህሪ እዩ ኸማን እዚ ጌርካ ድሕሪኡ ደሞዝ ትረክብ ሃባውት ነዚ ዓይነት ኣተሓሳስባ ኣብ ሂወትካ እንተገበርካ እዩ ሕራይ 8 ሰዓት ስራሕ ኣይትግደፎት ስራሕ ድሕርተን 8 ሰዓት ሰሪሕካ ገዛ ምሳተኻ ንነፍስኻ ኣነ ናተይ ዝኾነኒ ክገብር እየ ኣነ ናተይ ቢዝነስ ክምስርት እየ ናተይ ቁጠባ ባዕለይ ክመርሖ ብዝኽእለሉ መንገዲ ክገብር እየ ኢልካ መጀመርያ ትምህርቲ ዘድልየካ ተኾይኑ ብምሉእ ሓይልኻ ተምሃር ግዜ ውሰድ ኣንብብ ኮርስ ውሰድ ኩሉ ዘድልየካ ድሕሪኡ ግን ስጉምቲ ውሰድ ስጉምቲ ወሲድካ ከምቲ ነቶም ኣስር ወሃብቲ ስራሕካ ለይትን መዓልትን ሓሚምካ ከለኻ ኸማን ትወፍሮ ነቲ ስራሕካ ነቲ ናትካ ቢዝነስ ትብሎ ድማ ከምኡ እንድሕሪ ግዜ ሂብካዮ ፍርቂ ናቱ ግዜ እንድሕርካ ክትዕወት ትኽእል ኢኻ እዚ እቲ ፀገም ናትና ንካልኦት ክንሰርሕ ከለና ሙሉእ ሓይልና ሙሉእ ርእስና ኢና ንጥቀም ንነብስና ክኸውን ከሎ ክልተ ሰለስተ ምስ ፈተንካ ኣይፈቲነ እንዲ ኣይኮነለይን እዩ ቅድሚ ሕጂ እኮ ከምዚ ገይረ ኣይሰለጠንን ኣፍኮርስ ኣይሰጠካ ስራሕ ክደሊ ከለኻ ኣብ ቀዳማይ ስራሕ ትረክብ ኢኻ 6-7 ግዜ 50-100 ግዜ ኣፕላይ ጌርካ ደይኩምካ ትረክብ ቢዝነስ ድማ ከምኡ እዩ the same ዓይነት ማይንድሰት ሓደ ዓይነት ርዲት ከምቲ ንስራሕ ንካልኦት ክትሰርሕ ኢልካ ትገብሮ
ከምኡ ጌርካ ንነፍስኻ እንተሰሪሕካ ክትዕወት ትኽእል ኢኻ ምክንያቱ እንታይ ዝብላኒ ኣብዚ ናተይ ትምህርቲ ኣነ ኩሉ ናብቲ ከምኡ ዓይነት ሂወት ንኽትበፅሑ ዘድልየኩም ትምህርቲ ኣለኩም ንኣብነት ቅድሚ ስራሕካ ምግዳፍካ ገንዘብ ሓዝ እየ ዝብላኒ ገንዘብ ኣዋልል ሰሪሕካ ካብ ዝኾነ ዓይነት ገንዘብ ኣዋልል ሓዝ ገንዘብ ሕቆ ክኾነካዩ ምርጫታት ንኽትገብር ዕድል ክበካ እዩ እቲ ገንዘብካ ግን ኣይተደቅሶ ኣብ ባንኪ ኮፍ ኢሉ ዘሎ ገንዘብ ደቂሱ እዩ ዘሎ ንዓኻ ማለት እየ ነቶም ባንኪ ናይ ናፃ ገንዘብ ዝሰርሕን ዘዕብዮምን ኣለዉ that's why ገንዘብካ ካብ ባንኪ ክወፅእ ዘይደልይዎ ስለዚ ነቲ ገንዘብካ ወሲድካ ክሰርሓሉ ኣብ ዝኽእል ግበሮ ኢንቨስት ግበሮ ኣብ ስቶክ ማርኬት ምውህላል ማለት ገንዘብካ ምጥቃስ ማለት እዩ ኢንቨስት ምግባር ማለትካ ገንዘብካ ከም ዝሰርሕ ምግባር እዩ ስለዚ እቲ ገንዘብኩም ከም ዝሰርሕ ግበሮ ነዚ ዝሕግዝ ኮርሳት ኣለኒ ብትኽክል ተማሂርኩም ፈሊጥኩም ገንዘብኩም ኢንቨስት ጌርኩም ክሳብ ውፅኢት ትርዩ ክሕግዘኩም ዝኽእል ፕሮግራም ኣለኒ ነዚ ምዝገበርካ ግን ኣብኡ ደቅስ ኣይብልኒ እዚ ባዕሉ ክሰርሓልካ እዩ ባዕሉ ክሰርሕ ግደፎ ንስኻ እናሰራሕካ ምሸት ድሕሪ ስራሕካ ድዩ ኣብታ ስራሕካ ምስ ወዳኻ ሰዓት 2 ሰዓት ወሲድካ ናተይ ቢዝነስ ብኸመይ ክገብር ይኽእል እንታይ ኣለና ነፍሉይ ተውህቦ ናብ ዓለም ክቕርቦ ዝኽእል ንኻልኦት ክሕግዘሉ ዝኽእል ንኻልኦት ክጠቕመሉ ዝኽእል ኣብዚ እውን ኦንላይን ቢዝነስ ኣካደሚ ኣለና ብዙሕ ኮርሳት ኣለና ከመይ ጌርካ ወላ ሓሳብ ተዘይብልካሲ ዝኾነ ንብረት ምሻጥ ከመይ ጌርካ ትፍትን ከመይ ጌርካ ከይገዛእኻ ንብረት ኣብ ኢንተርነት ደሊኻ ብሉፅ ንብረት ንሰብ ክጠቅም ዝኽእል ንሰብ ከገልግል ዝኽእል ፅቡቕ ንብረት ደሊኻ ብኢንተርነት ጌርካ ትሸጦ ነዚ እውን ንምህር ኢና ስለዚ ናትካ ዌብሳይት ጌርካ ኩሉ እቲ ትምህርቲ ካበይ ይመፅእ ብኸመይ ትደልዩ እንታይ እቲ ንብረት ኣበይ ዘሎ ነዚ ፈሊጥካ ከመይ ጌርካ ከይገዛእኻ ኣብ ዌብሳይትካ ትእትዎ ካብ ዌብሳይትካ ድማ ትሸጦ ስለዚ እንተሸጥካ ትኽፈል እንተዘይሸጥካ ግን ኣይትኸስር ኒኻ ከምዚ ዓይነት ቢዝነስ እውን ኣብ ትርፊ ግዜኻ ለይትን መዓልትን መዓልታዊ ከየቋረፅካ ተሰሪሕካ ርግፀኛ እቲ ነቶም ወሃብቲ ስራሕካ ትቦ ኤነርጂን ሓይልን ድሕሪ ክንዱ ሂብካ ንቢዝነስካ ብተዓፃፃፊ ክትዕወት ትኽእል ኢኻ and here is the most important thing wages make you a living profits makes you a living makes you a fortune ይብል ጂም ሮን እንታይ ማለት እዩ ደሞዝ ኩሉ ግዜ ነታ ምንባርካ ጥራይ ሰለይ ከም ትብል ዝገብረካ ኣብ ቢዝነሳት ኢኻ ትረኽቦ መኽሰብ ግን ዓብ ቁጠባዊ ሃብቲ ከም ትምስርት ክገብረልካ ይኽእል እዩ ገንዘብ እንታይ ይጠቕምናቱ ኦፍኮርስ ገንዘብ ምርጫታት ናይ ሂወት እዩ ዝባካ ሓጎስ የምፃልካ ገለ የምፃልካ ንክትሕጎስ ደሊኻ ግን ዕድል ባካ ገንዘብ ድኻ እንተኮይንካሲ ክትሕጎስ ደሊኻ እንታይ ክትገብር ጠሚኻ ኣለኻ ተሸጊርካ ኣለኻ you cannot do anything ሃብታም ግን ቬኬሽን ክኸይድ ይኽእል ዘዘናግዖ ነገራት ክገብር ይኽእል ደስ ዝበሎ ነገር ክገዝእ ምርጫ ኣለዎ የስ ትሕቶ ምርጫ ኣለዎ ይምበር ገንዘብ ስለ ዘለካ ፍሉይ ሂወትካ ክኸውን እዩ ማለት ኣይኮነን so what are you gonna do now እዚ ነገር እዚ ሰሚዕካ ኣለኻ እዚ ነገር እዚ ፈሊጥካ ኣለኻ ከምቲ ካልኦት ቪድዮታት ድረኹሞን ሰማዕኩሞን ሰሚዕኩሞን ትምዲኹም ክትብሉ or are you going to take an action ምክንያቱ ክንዲ ምንታይ እዚ መልእኽቲ እዚ ካባይ ዲ ካብ ካልኦት ሰሚዕኩሞ ምናልባት ነታ ጥቕሲ ካብ ዓሊባብ ካብ ጃክማ ኣንቢብኩማ ነይርኩም ትኾኑ ኢኹም what did you do ትሕቶ እንታይ ጌርካ ንዑ ሰሚዕካ ንዑ ፈሊጥካ ስታይ ስጉምቲ ወሲድካ እዩ ኣነ ስጉምቲ ወስድ ኣለኹ every day I'm doing something ኣብቲ ናተይ ቢዝነስ ሓንቲ ስጉምቲ መዓልታዊ እናወሰኽኩ ሓንቲ እናብ ልዕሊ እምኒ እናነደቕኩ እየ ዝኸይድ every day ሓንቲ እምኒ ኣብ ርእሲ እምኒ እናወደቕካ እናወሰኽካ እንድሕሪ ኸድካ ድሕሪ ክንደይ ፓላስዮኻ ትሓንፅ እዩ ዝበሃል ልክዕ ንስኻትኩም ድማ ስጉምቲ ውሰዱ ብዘይ ስጉምቲ ለውጢ የለን ኦፍኮርስ ከይትወድቁ ትፈሪኹም ፀገም የብሉን ኩሉ ሰብ ይጋገ ኩሉ ግዜ ይወድቕ ክንደይ ግዜ ይወድቕ እያ ነውን ፅቡቕ ኢሉ ዝገብሮ ዘይከውን ነገራት ኣሉ that's okay I learned from it ካብኡ ተማሂረ ከም ብሓድሽ ይቕፅል እሱ እቲ ዕላማ ድማ ኣብ ስራሕኩም እውን እኮ ትጋገዩ ኢኹም ኣብ ካልእ እውን እኮ ትጋገ ኢኻ it's okay ሂወት ከም ቤት ትምህርቲ ጌርኩም ኣይትወሰዱ ኣብ ቤት ትምህርቲ እንተ ተጋጊኻ ኩሉ ግዜ መቕፃዕቲ ኣለካ ኣብ ሂወት ግን ከምኡ ይኮን ተጋጊኻ መቕፃዕቲ ኣለካ ግን ኩሉ ግዜ ቅኑዕ ራይት ክትረክብ ኣለካ ማለት ኣይኮን ኣብ ሂወት ብዙሕ ጌጋታት ኣሉ እታ ሓንቲ ቅንዕቲ ግን ንሙሉእ ሂወትካ ተገልግለካ ትኽእል እያ ሰው ኩሉ ግዜ ናይ ምፍታንን ስጉምቲ ወሲድና ንቕድሚት ንኽንከይድ ንበገስ ነታ ናይ ኣብ ሕጂ ንረኽቦ ገንዘብ እቲ ሕጂ ዘምፃኣላ ለውጢ ዘይኮነስ ኣብ ነዊሕ ግዜ እንታይ ዓይነት ሂወት ክህልወና ይኽእል ንዑ ፈሊጥና ናብኡ ከብፅዓና ንኽእል ስጉምቲ ንውሰድ ፅባሕ ንጎ ዓድና ሃገርና ንብል ኢና ብዙሕ ግዜ ሰራሕተኛ ኮይንካ እንተለኻ ንዓድና ትገብሮ ኣስተዋፅኦ ኣሎ እዩ ኣብ ቢዝነስ እንተለኻ ግን ዝዓበየ ኣስተዋፅኦ እዩ ዘለካ ምክንያቱ ንሰባት መን እዩ ስራሕ ዝቦም ቢዝነስ ዘለዎም ሰብ ትካላት እዮም ስራሕ ዝፈጥሩ ሰራሕተኛታት ኣይኮኑን ስራሕ ዝፈጥሩ ስለዚ ትካል እንተለካ ቢዝነስ እንተለኻ ፅባሕ ንጎ ዕድላት ናይ ቢዝነስ
نتوم سبات بعد زلو كتب تخليها تماهيركا بموياها مسرحون حدا عبد أجاي نتعدي كلا سلزبا بتقولين بتك نتكلات كتتكيمكا بيزنس تغيركا نخالود بزحات كتجلجل سلتخل يتصبغوا بلالو أيوب كابزات مرتنا جاكما فليتنا نكحنا كم تهبي بنانا زتمدي كنا نحنا جنزب بيزنس ناتنا تماهيرنا بيزنس ناتنا غيرنا نفسنا نخالوتن كم نربحين كم نجلجلن نخنكون تساوي تكبر زعما مصحفي دي فلتكم ما تخوينكم حداش مصحف صحيفه لغه بزح كمي غيركا قطبا خاخت كير تخيل كمي غيركا تحساس باخت كير تخيل زبل تحسوتات هلوا ايوب غزيكم ابشل فناتكم غيركم كتنبوا انبيبكم دما سقم تختوسلا نابلكم زارستاب زخودي ابكالا استكساب نرغب تحنكون بلاكم كم وترو تفتيخما لايك ابوا ابكالو تحواتكم احواتنا كتقمم سلت خلاص قروا اب كومنت سكشن دماناتكم التبابع هل كتصبي نابلكم زارستاب زخودي تحنكون بلاكم تسنايو تشاو